ነበርቲ ሓፂና ንኡስ ዞባ ዓረዛ ወፈራ ምዕቃብ ሓመድን ማይን የካይዱ ኣለዉ። ነቲ ወፈራ ንምዕዋት እውን ኣብ ዝተፈላለያ ቦታታት ዝቕመጡ ተወለዲ ሞራላውን ንዋታውን ደገፍ ይገብሩ ምህላዎም ተፈሊጡ። ንጸብጻብ ወኪል ኤረና ኣቡበከር ዓብደልኣወል ኣርሴማ ኣስመሮም። ነበርቲ ምምሕዳር ከባቢ ሓፂና ንኡስ ዞባ ዓረዛ ኣብ ታባ ወዲ ኣሚት 50 ሄክታር ኣጻድፍ ንምኽታርን ንምዝላይን ማእቶታዊ ወፈራ የካይዱ ኣለዉ። ካብ ተሳተፍቲ ኣቶ የማነ ሃይለ ኣብ ዝሃቦ ርእይቶ፣ ኣብቲ ቦታ ንሰብን ጥሪትን ዘገልግል ተኽሊ በለስ ንኽስስን ብልዑል መንፈስ ይሰርሑ ከም ዘለዉ ብምሕባር፣ ነቲ ወፈራ ንምዕዋት ኣብ ዝተፈላለየ ቦታታት ዝቕመጡ ተወለድቲ ንዝገብርዎ ዘለዉ ሞራላውን ንዋታውን ደገፍ ሞጒሶም። ኩሉ ወፊሩ ኣሎ። ብሓቂ ኩሉ ይሳተፍ ኣሎ። ሰብኣይ ሰበይቲ ብምሉእ ይሳተፍ ኣሎ። ነቲ ስራሕ፣ ነቲ ጥቕሚ ኩሉ ስለ ዝኣመነሉ፣ ነቲ በለስ እንታይ ጠቕሙ ስለ ዝኣመነ ኩሉ ይሰርሕ ኣሎ። ወይዘሮ ህይወት ግብጻዊ ብወገና፣ ህዝቢ ነቲ መደብ ንምዕዋት ሓላፍነቱ ምዃኑ ተገንዚቡ ብልዑል ተሳትፎ ይሰርሕ ከም ዘሎ ኣረዲኣ። ኣመሓዳሪ ምምሕዳር ከባቢ ሓፂና ሃለቃ ተስፋሚካኤል እምሃጼን ንኤሪና ኣብ ዝሃቦ ሓበሬታ፣ እቲ ዛጊት ክልተ ቅነ ገይሩ ዘሎ ህዝባዊ ወፈራ ኣብ ታባ ወዲ ኣሚት ጥራይ ከይተደረተ፣ ነቲ ቅድሚ ሰለስተ ኣዋርሕ ብህዝባዊ ወፈራ ዝተጸርገ ናብ ዓዶም ዘእቱ ኣስታት 3 ኪሎ ሜተር ጽርግያ ኣገልግሎቱ ንምውሓስ፣ መሕለፊ ውሕጅ ካናለታት ከም ዝተሰርሓሉ ኣብሪሆም። ክሳዕ 50 ሄክታር ተባሂሉ እዩ ተቢሉ ዘሎ ተገምጊሙ እቲ ቦታ። ጀሚርናዮ ዘለና ግን 10 ሄክታር፣ 15 ሄክታር ከምኡ ሰሪሕና ኣለና። ንኹሉ ንምብጻሕ ግን መደባት ኣለና። ስጋዕ ዝውዳእ እታ ጎቦ እዚኣስ ክንውዳእ እዩ መደብ ዘለና። ኣቐዲምካ እቲ ተቐሊጡ ዘሎ ቦታ ሓመድን ማይን ንምዕቃብ እንድዩ። ብድሕሪኡ ከዓ በለስ ተኺልካ እውን ኣብ ጥቕሚ ህዝቢ ንምዓል እዩ። ነዚ መደብ እዚ ሕጂ በዚ ከምዚ ገርና እቶም ኣብ ከተማ ዘለዉ ኮሚቴ ኣለውና፣ ምስኦም እናተረዳዳእና ነዚ ሕጂ ንዕኡ ዝኸውን ኢና ክሳይ ንገብር ዘለና፣ ነልምዕ ዘለና። ሃለቃ ተስፋሚካኤል ኣብ መወዳእታ፣ ኣብቲ ስራሕ ሽማግለ፣ ኣደ ቆልዑ፣ ነብሰ ጾራትን ተምሃሮን ከይተረፉ ብትግሃት ይነጥፉ ከም ዘለዉ ብምምልካት፣ ዛጊት ኣብ ታባ ወዲ ኣሚት 15 ሄክታር ተዛልዩን ተኸቲሩን ከም ዘሎን እቲ ወፈራ ቀጻሊ ምዃኑን ሓቢሩ።